በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። እግዚአብሔር ቤተሰብ ከመይቀደሙም ከመጸነሁም እግዚአብሔር ይመስገን አሜን። በባህሪው ቅዱስ ዝኾነ ዘላለማዊ አምላክ በአና በባረቱ ሎምን ዘላለምን ዝኸበረን ዝተመስገንን ይሁን አሜን። ሎሚ ከም ፍቃድ እግዚአብሔር እንመሃሮ ትምህርቲ ኣብ ቅዳሴ ስለ ዘለና ሕፅር ዝበለ ትምህርቲ ክኸውን እዩ። ነቲ ቃልቲ ድማ ብፅሞና ክንሰምዖ ናይ እግዚአብሔር ቅዱስ ፍቃዱ ይሁን አሜን። ዘለናዮ ግዜ ኤፒፋኒ ተባሂሉ ዝፍለጥ በዓለ ጥምቀት በዚ ኣባላት እንታይ ክደለዎ ንሸክም እዩ። ኤፒፋኒ ማለት ግልፀት ማለት እዩ። ስለዚህ ቤተ ክርስቲያን ነዚ እዋን እዚ ወይ ድማ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ዝተጠመቐሉ ግዜ ግልፀት ኢላ ክትፅውዕ ኢላ እንታይ ስለ ዝተገለጸ እዩ ግልፀት ተባሂሉ ትፅውዕ። ዝተገለጸሉ ሓደ ዓብዪ ምስጢር ኣሎ። ኣብኡ ከሎ ኣብ ኦሪት ክንፈልጦ ዝፀናሕና ኣብዚ እዋን እዚ ጎይታ ናብ ማይ ዮርዳኖስ ምስ መፀ ግን ሓደ ፍሉይ ነገር ኣጋጢሙ ነይሩ። እሱ እንታይ እዩ? እቲ ህዝቢ ኩሉ ምስ ተጠምቀ ኢየሱስ ድማ ተጠሚቁ ክጽልይ ከሎ ሰማያት ተኸፈተ። ሰማይ ማዕጾ ኣለዎ፣ መፍታሕ ኣለዎ። ነገር ቅዱስ ቃል ከምኡ ይብላሉ። ሰማይ ተኸፈተ፣ መንፈስ ቅዱስ ከዓ ብግዙፍ ብኣምሳል ርግቢ ኣብ ልዕሊኡ ወረደ። ብኡኻ ዝተሓጐስኩ ፍቁር ወደይ ንስኻ ኢኻ ዝብል ድምፂ ከዓ ካብ ሰማይ መፀ። በዚ ዕለት እዚ ጎይታ ኢየሱስ ክርስቶስ ንማይ ዮርዳኖስ ምስ ረገጾ ሰማያት ተኸፊቱ ምስጢረ ሥላሴ ዝተገለጸሉ እዋንን ኩነታትን ነይሩ። ኣብ ኦሪት ክንሰምዖ ዝፀናሕና መንፈስ ቅዱስ ኣብ ልዕሊ ማያት ይዝንቢ ነበረ ተባሂሉ መንፈስ ኣምላኽ መንፈስ ቅዱስ ከም ዘሎ ሰሚዕና ነርና። ኢሳይያስ እውን ኣብ ትንቢት ኢሳይያስ 4:6 ቅዱስ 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 እግዚአብሔር ኢሉ 3 ግዜ ክብል ከለኻ ሰሚዕና ነርና። እንተኾነ ኣብዚ እዋን እዚ ጎይታ ኢየሱስ ክርስቶስ ንማይ ዮርዳኖስ ምስ ረገጾ ኣብ ማእኸል ዮርዳኖስ ምስ ቆመ ግን ሓደ ዓብዪ ግልፀት ተራእዩ። እግዚአብሔር ኣቦ ብላዕሊ ኮይኑ እቲ ዝፈትዎ ዘፍቅሮ ወደይ እዚ ዝብል ምስክርነት ክህብ ከሎ መንፈስ ቅዱስ ድማ ብኣምሳለ ርግቢ ኣብ ልዕሊ እቲ ጎይታ ካብ ኣዴና ካብ ቅድስት ድንግል ማርያም ዝተወለደ ጎይታ ክዓልም ከሎ ንርኢ። ስለዚ ምስጢረ ሥላሴ እቲ ናይ እምነትና ምስጢር ዝኾነ ናይ ኣብ ናይ ወልድ ናይ መንፈስ ቅዱስ ዝተገለጸሉ መዓልቲ። ስለዚ ቤተ ክርስቲያን ከዓ ግልፀት ክትብሎ ኣኽኢልዋ እዩ። ኣብ ሂወትና ጥምቀት እንታይ ግደሎ? መንፈስ ቅዱስ ኣብቲ ናይ መጀመርያ ፍጥረት ጎይታ ክፈጥር ከሎ ኣብ ዘፍጥረት ናይ መጀመርታ ፍጥረት እንታይ ንዝክር እንድሕር ኣቢብና ማያት ከም ተፈጠረ እሞ ዘፍጥረት ሓደ ፍጥረት ተዘሎ መንፈስ ኣምላኽ ከዓ ኣብ ልዕሊ ማያት ይዝንብ ነበረ። ኣብ ካልኣይ እዋን ኣብ ማይ ዮርዳኖስ እውን እዚ ፍጻሜ እዚ ይተራእዩ። ጎይታ ምስ ማይ ክረአ ከሎ ኢና ንሪና ምስ ማይ ዮርዳኖስ። ስለምንታይ ቅዱስ ጳውሎስ እንታይ ኢሉ ነይሩ? እቶም ኣብ ኢየሱስ ክርስቶስ ዘለዉ እንታይ ግቦም ነይሩ? ሓዱሽ ፍጥረት እዩ። ንሓጢአትን ንመርገምን ኣሊ ሓደሽቲ ፍጥረት ከም ዝገበረና ከም ዘንፀሓና ንዕዳና ንመርገምና ከም ዝደምሰሰና ኢና ንሪኦ ማለት እዩ። ሓደሽቲ ፍጥረት ገበርና ከሎ ኣብ ልዕሊ ማያት ይዝንብ ነበረ። ማይ እንታይ ጥቕሚ ኣለዎ? መሰረታዊ ወዲ ሰብ ክነብር እንተኾይኑ ማይ ነይሩ ሓቀ ብዘይ ማይ ክነብር ክእል ኩሉ ሃፍቲ ሃልዩ ዝብላዕ ኣልዩ ማይ ዝስተ ነገር እንተዘይሉ ሰብ ክነብር ኣይክእል። ወዲ ሰብ ብዘይ መንፈስ ኣምላኽ ክነብር ኣይክእል። ኣምላኽ መንፈሱ ስለ ዘቐመጠና በቲ ዝሃበና መንፈስ ኢና ንንቀሳቐስ። ወዲ ሰብ
زرسح خدان بمنتاي يصير بما يصير حجة استوى حدا سب حدا تجربه بمنتاي يصير ስለዚህ መንፈስ አምላክ አብይወትና ታራን ግደናሉ መንፈስ አምላክ ንዝገበርኩም ወዘበለ ኃጢያትን አበሳን ከንጻሐኩም ታይገብር ሓደ ጥንቁቅ ሰብ ጥንቁቅ ዝበሃል ንኽዳኑ ከየርስሖ ክልተ መዓልቲ ሰለስተ መዓልቲ ክሕልዎ ይኽእል ኣይኮን ሰሙኑን ከብፅሖ ይኽእል ስቂል ዓመታት ትቕፅል ያ ከይረስዐ ተኽዳን أنا ورق حنساب تتنقي أفتلت زغول زحل لك يا تدام بربر ما تجوا سلسلة أستوبون بعد أبوتات مصر خلوا أنجت كوينو زي تكخن سب كوين خا عبسا زي قبر يلن من هالبات يفعلان يفون قالوا خم تقطيف خدان زرسحه يهوه يفون قالوا دم يرسح يفون سب كوين يقول كاب حاتيات نزع زبل فطور انتهاني تقال ملقت يوحنس انتهى حدث حاتيات يقول لي انت بلسي لمن حساوي قوري ምክንያቱ ሰብ ኮይኑ ክብድል ስለ ዘየለ መንፈስ አምላክ ግን ለድኻምና እንታይ ገብረና ንብል ይጽግኖ መንፈስ አምላክ ኣብ ድኻምና ኃይልን ብርትዕን ይህብ መንፈስ አምላክ ንዘለና ርስሓት የጽሪ ከምቲ ማይ ንኽዳና ዘጽርዮ መንፈስ ቅዱስ ካ ንወድሰብ የጽርዮን የንጽሖን ብዘይ መንፈስ አምላክ ብዘይ መንፈስ ቅዱስ ግን ክነጽህን ክጸርይ ዝኽእል ፍጡር ሓደ የለን ብዘይ መንፈስ ቅዱስ ክነጽህ አይከብም ስለዚህ ኣብዚ እዋን እዚ ግልፀት እዚ ዝረኣናዮ ጎይታ ንዕዳና ክድምስሰና ስለ ዝደለየ ኣብ ማይ ዮርዳኖስ ክጥመቕ ከሎ ንሪኦ ስለዚ ሓደ ሰብ ታጥልቀት ክንብላ ከለና ንክርስትና ናይ መጀመርያ እንታይ መፍትሕ ብዘይ ጥምቀት ወላ ሓንቲ ክገብር ኣይንኽእል ኢና ዘይተጠመቐ ይቆርብ ዘይተጠመቐ ቆርብ ኣይክእል ኣማኒ ይኮነን ኣሎ ማለት እዩ ናብ መሰል ውልድነት ንመጀመርያ ግዜ ኣብ ክርስትና ወይ ድማ ክርስቲያን ኢና ተባሂልና ክንፅዋዕ እተብቅዓና ናይ መጀመርታ መፍትሕ ጥምቀት እያ ቅዱስ ጳውሎስ ኣብ ገላትያ ምዕራፍ 3:27 እንታይ ይብሉ እቶም በኢየሱስ ክርስቶስ ተጠመቅኩም ዘበልኩም ለኢየሱስ ክርስቶስ ለቢስኩም እዩ ምስ ኣምላኽ ዘንብር ናይ መጀመርታ ክርስትና ዝኸፍት ማዕጾ ጥምቀት ዘይተጠመቐ ሰብ ናይ ጎይታ ኣገልጋሊ ክኸውን ይኽእል ኣይኮነን እዛ ጥምቀት ናይ መጀመርታ ናይ ክርስትና መፍትሕ ዘይኣመነ ሰብ ዘይተጠመቐ ሰብ ንኣመንቲ ንዝተጠመቁ ንሰዓብቲ ክርስቶስ መፅኡ ክምህሮም ኣይክእልን መጀመርያ ክጥመቅ ክኽእል ኣሎ ጥምቀት ኣብ ህይወትና ግደ ስለ ዘለዎ ምክንያቱ ንኒቆዲሞስ ክዛረቡ ከሎ እንታይ ኢልዎ ነይሩ ኣብ ምዕራፍ 3 ዮሐንስ ካብ ማይን ካብ መንፈስ ቅዱስን ዘይተወልደ ዘበለ መንግስቲ ኣምላኽ ኣይርአያን ከይተጠመቁ ክርያ ዝብል ድሕር ሃልዩ ንዕኡ ይምልከት ጎይታ ግን ኒቆዲሞስ ብግልፂ ክነግሮ ከሎ ነይሩ ካብ ማይን ካብ መንፈስ ቅዱስን ዘይተወልደ መንግስቲ ኣምላኽ ክኣትው ኣይክእልን ስለዚ እታ ናይ መጀመርያ ኣብ ክርስትና ቁልፊ ኮይና እትርከብ ዘላ እዛ ናይ መጀመርታ እንጥመቐላ ጥምቀት ስለዚ ደቅና ምስ ተጠመቕናዮም ስጋን ደምን ጎይታ ይካፈሉ ምስ ተጠመቕናዮም ኣገልገልቲ ናይ ኣምላኽ ይኾኑ ባሮክ ናይ ኣምላኽ ንኸይንኸውን እውን ጥምቀት ይፍልክለና እዩ መንፈስ ኣምላኽ እዚ ይሰራ ንኣብነት እቲ ምስጢራት ንብሎ ዘለና ነዘን ምስጢራት ቤተ ክርስቲያን ጥምቀት ከፊቱ የሰጋግረና ይብሎ ዘለና ካባኹም ዝተሰወረ ምስጢር ስለ ዘሎ ማለት ኣይኮነ እስኹምን ኣነ ዘይንፈልጦ ምስጢር ኣብዚ ቤተ ክርስቲያን እዩ እንታይ ምስጢር ዘብሎ ዳ ህፃን ኣብ ድሕሪት ወሲድና ክነጠምቆ ከለና ምስ ተጠመቐ ጸጋ መንፈስ ቅዱስ ይቕበል ምሽሉ እቲ ህፃንኩም ክቕበል ከሎ ዝረአየ የለን ኣነ ኣይረኣኹ ብእምነት ኢና ነጠምቆ ምና ኣብ መሰረት ተክሊል ክኸውን ከሎ ክልተ ሰባት ይመፁ እቲ ቅዱስ ቃል እንታይ ኢሉ ቃል ኪዳን ምስ ኣሰሩ ደጊም እዞም ክልተ ሓደ ኣካል እዮም ሓደ ሓያል ሓታት እኮ መፅእ ክእል ሓደ ክልተ እዮም ዘሎ ክብል ክእል ብምንታይ እዮም ሓደ ኮይኖም ዘሎ ብመንፈስ ኣምላኽ ብመንፈስ ቅዱስ ብስራሕ መንፈስ ቅዱስ እዩ
نزل أجازة بمسح زفل أتمستير زبل الزبل أزيو سلازم أتمستيرات بيت كريستيان تخافل تكون نايمجن مريات تبقى عنا زيادة ذات أنت زيادة نقدر من قدنا واحد من بلاسنا في ذكر رزدلي نيوهانس متمقابل يتم قمنيه حكي أبروا يردارس يوحنس نسن زمزو زنورو خاب جليلا خاب يروساليم زمزو زنورو حزبي يتم قمنيه بجحري خاب ويتام يتستمنيه أوري تنكف نيه ها سمعكم ناين الصحة تنكف يوحنس متمق قدم قويتا زتمقو زنبره ناين الصحة تنكتيو نير إذا لومي أماناوي تنكتيو مسهل ولدنت ناي كريستوس نرخبولو منغست أملاك نعاتولو نبلو زلناغن أينا إذا قويتا زهابنا تنكتيو إذا بسم أبن ولدن منفس قدسون نتمقو زلنا إذا تنكت إذا أماناوي تنكت أتاني نكلموس منغست أملاك كنت أتفتنا لغتو تنكت إذا الساعة حنسب زي تدقل يوحنس ناين الساعة تنكت يتمغن يرو كيف سمعت زولو معات نختم لقص من كان قرب أبسط نذكره زدلي بزقات عملو معنتي صورة النقبر له أبولو فتراري كنتوني صاروا أيكون إذا ما بوزيو سلامتاي أبيت ما أسرت أتي ما بنتيجا سلاه ما نتو ويدما نتو نحن نختلم زمرا نعاين نعافتكم نتا أرثوذكس تبعها هاي ما نود دو كل سلازلوا نتاجروا دو سلازلوا ناقص بيت أتي ما نتوم بوتا تكيم زلوا أبادس أوريسون مسؤول زبون مسؤول ستو مسؤول زجاج جلوس نبور أبويمي سلسي يوحنس متنا كافٍ معات كتاب ملوتوسي من كان يجرب بس معات نبات ترى نذكرهم ندل نبات نذكرهم ندل مسنيات إخزيابهم معاتهم عدمنت عنا كهبهم نبتنا يلسحان هيوت نخمسه ونات مرت بيتروس تايز إخزيابهم أملاكسي أملاك سلسلة العصر عمشان زلوا حادث وقت أفس نتاعي قبرني عيفتون إخزيابهم حادث وقت أفس عيفتون كم تيجي وعن الزبالة كم معك التملتلو ناين الصحة هيوت كتره خبولزي من كان يجرب سلسلة نزوم أبوزيون كم زعنا عدد كرهبو تصفانا تمنيتنا من هذا أبلغنا حدث وقت الفائدة أتوما أبو أبز حدثنا أبو جرمن تخاطاتي لنا يعني الرحم كون نقل زي تخاطاتنا سواتنا الرحم كون نقل يعني أول مكاريس أبو جرمن زخدمه حدث سامية أقاتي منيه باترالك انتوريوس بزلو ما أسرتن تأجمن تجادلون حدا ناي سلام حواري أزمن الشلمات يبنيهم سلا زلنا كتقبلوا يوميلهم يومهم ناي سلام حواري أزمن قليل نجار يقول أما جنريا نحنا كم أرثوذكسيين نبهال بكم زي صعبنا يوم زي فلتنا يوم كنقوي لهم زي قالنا نمكروا من ما أسرتهم እግዚአብሔር ጸጋም ሰብዛሐሎም ማእሰርቶም ሁሉ ንበረከት ምስቀይሮ ዓለም ከይተረፈተ ክትፈልጦም ጀመራ ብሰማይ ሓሊፍስ ናብ ዓለም ወንመጽ ናይ ሰላም ሐዋርያ ዝብል ቅጽል ተዋሂቦም አሉ ቀሊል ነገር አለ ስለ ሰላም ቤተ ክርስቲያን አማሰርተ ዘአተው ሐዋርያው ተጽፎ ንምፍጻም ምክንያቱ ክርስትና ማለት አመንበር ተቀመጥካ መንባር አይቆም መከራ አለ ጸገም አለ ሽግር አለ ሁሉ ነገር አለ ቅዱስ ጳውሎስ ከምዝው ብዙህ ላተፈተካ ብዙህ ላተሸገርካ ንሁሉ ጸለመ ንሁሉ ሽግር ንሁሉ መከራ ተሰኪሞም ኣብቲ ዘለዎ አማእሰቶም እግዚአብሔር ንድምጾም ስለዝሰምዐ ዓለም ፈሪጦ ንሕናውቶም ደቀም ዝኾና ብዙሓት ኣብያተ ክርስቲያን ንመከሮምን ሽግሮምን ክዝክራ ጀሚረና ኣሎ ቅዱስ እንጦንዮስ ክዝክር ከለኹ ኣነ ሓደ ግዜ ናይ ቅዱስ ጳውሎስ መልእኽቲ ዘዘኻኸረኒ ነገራት ኣሎ ቅዱስ ጳውሎስ ናብ ቆላስይን መልእኽቲ ምዕራፍ 4 ፍቅድ 18 ዘላትኩም ረእዩ
እንታይ ዝብሎ ልክዕ ከምዚ ሕጂ ኣቡነ እንጦንዮስ ዘለዎ ኣብ መሓዩር ኣብ ቤት ማእሰርቲ ስለ ዝነበረ ቅዱስ ጳውሎስ ከምዛ ዘለውዋ እዩ ኣብሮም ኣብ ቤት ማእሰርቲ እዩ ነይሩ እንታይ ኢሉ ጽሒፉ መቃውሐይ ዘክሩ ማእሰርተይ ዘክሩ ንዓኻትኩም ኢለ ወንጌል ንምስባክ ዝተኣሰርክዎ ፀገም ሽግር ንኩሉ መቃውሐይ ዘክሩ ይኹን ኢሉ ንሰብ ቆላሴ ከዘኻኽሮም ከሎ ኢና ንርኢ ስለዚ ናይ ኣቡነ እንጦንዮስ ጋር እቲ መንፈስ ኣምላኽ ድሮ ናብ ዓለም ተዘሪሱ ማእሰርቶምን ፀገሞም ሽግሮምን መቃውሖምን ከዘኻኽረና ክኢሉ ስለዚ መንፈስ ቅዱስ ንኩሉ ድኻምኩምን ንኩሉ ሽግርኩምን ንኩሉ ፀገምኩምን ታክገብረኩም ከዘኻኽረኩም الزخرون يقول فناني كبارة تعكم نتصر زخونا ملأختي الحزام لرو ناي ملأختي ناي مترشا ملأختي عن بيبه كفانا وكمي لوس باولوس نسب قلاتيا عم نعرف حدا كم زيدو كزارون كله نسمعنا حدا مستنا يكفوس انطونيوس زخيل قال قوي مثل زرخوا قوي نساهم زدليو خفصملهم انت زي كوينو ابو انطونيوس نحاوريا تلوخون كملسون كزارب فقط زي رخوبو عدل زي رخوبو ابو زبلناكم تفصمو زبلناكم تسمعوا ايكونه نزل زي فصمكم بيت معسرتي بيت محبوس الله زتبخالي نزي بيت معسرتي بيت محبوس ግን فريهم نتقال املاك كعطفوا ايتراي قدوس باولوس كاخم زيد ابغلاته حاله فقد شدشه زلو فقد عسر تزلو بزخا نايسب مسغانا دي زدل زلو ويسني املاك ويس نسب تحبس دي زدل زلو غنا نسب تحبس انت زدلس باريا كريستوس اي مقام كنيرس نسب تحبس النوغياي مالت باريا كريستوس نختكون زشجرك عابي محلها هيوت دليت ودسب بزح ابز طراي تاكيبنا زلنا سبات دليتاتنا استفالالي بزح ناي بزدلهم دليت كنسمع ناي بزدلهم دليت كنسمع بدحري زلو بقدمي زلو ناي كل سب دليت كنسمع نفتار مالك باريا كريستوس كمخان يتفكر ስለዚህ ቅዱስ ጳውሎስ ለዚህ ኮንኩኒ ንሰብ ሰምዕ ኢለን ተዝወፅ ነረ ቃላ አይሰብ ከደግም ኢለን ተዝወፅ ባሪያ ክርስቶስ ናይ ምኾን ከነረ ብለና ነረ ስለዚህ ማበዚዮምን ባሪያ ናይ ክርስቶስ ኮይኖም ንእምነቶም ንማእሰርቲ ይሕሊፎም ንህይወቶም ዝሕልፉ ብምዃኑካ እግዚአብሔር ኣብ ማእሰርቶምን ኣብ ፀበቦምን ኣብ ሽግሮምን ይድግፎም ኣሎ ኣብ ቀጻሉን ዕድመን ጥዕናን ንዕኦም ክህቦም እቲ ቤተ ክርስቲያን ሰላማት መልሱ ድማ ክንሪ ናይ እግዚአብሔር ኣምላኽና ቅዱስ ፈቃዱ ይኹን ትንስኡ ለጸሎት